ሰላም ክቡራት ተዓዘብትና፣ ከመይ ጸኒሕኩም? ጋዜጠኛ ኤፍሬም መኮነን ንሎሚ ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ዓመታዊ ብፈደሬሽን ብሽክለታ ዞባ ማእከል ተወዲቡ ዝካየድ ዘዋሪት ዋንጫ ዞባ ማእከል ሰሉስ 31 ግንቦት 2022 ተቓደምቲ ዩዝን ጁኒየርን ደቂ ተባዕትዮ ናይ ካልኣይ መድረኽ ውድድሮም ኣብ መስመር ኣስመራ ሕምብርቲ ተራ እምኒ ኣስመራ ኣካይዶም። ጁኒየር ተቓደምቲ 108 ኪሎ ሜተር ንምሽፋን ሰዓት 8:20 ቅድሚ ቀትሪ ውድድሮም ኣብ ዝፈልምሉ ኣብ መስመር ኣስመራ ሕምብርቲ ሽዱሽተ ተቓደምቲ ናትናኤል ሚካኤል ካብ ጋንታ ኣስመራ፣ ሴም መንግስተኣብ ብውልቂ፣ ሄርሞን ኢሳቕ ካብ ጋንታ ጽንዓት፣ ሳሙኤል ረዘነ፣ ድሌት ሓለፎም፣ ሴም ሰሎሙን ሰለስቲኦም ብውልቂ ንዓባይ ጉጅለ ራሕሪሖም ከዱ። ሕምብርቲ ተጠውዮም ኣብ መሊኖ ዓድቀ ኣንፈቶም ናብ መስመር መንደፈራ ኣብ ዘቕንዕሉ ከኣ ፍልልዮም ናብ 2 ደቂቕን 35 ካልኢትን ኣግፍሕዎ። ኣብ ድባርዋ ከባቢ መቓብር ሓርበኛታት ተዳልያ ንዝነበረት ናይ ኢንተርሚድየት ናይ ነጥብን ናይ ግዜን ቅጽበታዊ ውድድር ከኣ ሳሙኤል ረዘነ፣ ናትናኤል ሚካኤል፣ ሴም ሰሎሙን ተዓወቱ። ሽዱሽቲኦም ተቐዳደምቲ እናተበራረዩ ኣብ ከባቢ ተራ እምኒ ተጠውዮም ብምምላስ ኣብ ድባርዋ ካልኣይቲ ኢንተርሚድየት ቅጽበታዊ ውድድር ኣካይዱ። ሳሙኤል ረዘነ ደጊሙ ክዕወት እንከሎ፣ ሄርሞን ይስሐቅን ሴም መንግስተኣብን ድማ ስዒቦሞ ተዓወቱ። ኣብ ዓቐብ መንጉዳ ግና እዛ ኣምሊጣ ዝወዓለት ጉጅለ ድሕሪ ናይ 90 ኪሎ ሜተር በብሓደ ብዓባይ ጉጅለ ክትወሓጥ እንከላ፣ ተቐዳደምቲ ናትናኤል ሚካኤል ካብ ጋንታ ኣስመራን ሴም መንግስተኣብ ብውልቅን ግና ዓቐብ መንጉዳ ወጺኦም ክሳብ ጎላጉል ሰላዕ ዳዕሮ ተረባረቡ። ክሰልጦም ግና ኣይከኣለን። ድሕሪ ናይ ኣስታት 100 ኪሎ ሜተር ጉዕዞኦም ብዓባይ ጉጅለ ተዋሕጡ። ዓባይ ጉጅለ ንባዕላ ኣብ ዓቐብ መንጉዳ ኣብ ክልተ ጉጅለታት ተመቓቒላ ስለ ዝደየበት፣ ከይተኣኻኸበት ከላ ናይ መወዳእታ ቅጽበታዊ ውድድር ኣብ ብሎኮ ጎዳይፍ ኣካይዱ። ኤቨን የማነ ካብ ጋንታ ኤሪቴል ከኣ ንውድድሩ ብ2 ሰዓትን 52 ደቂቕን 13 ካልኢትን ብዝኾነ ግዜ ኣብ ሰዓት 41.4 ኪሎ ሜተር እንዳረገጸ ቀዳማይ ኮይኑ ክዕወት እንከሎ፣ ተቐዳደምቲ ኤልዊድ ክፍሎም ካብ ጋንታ ሰምበል፣ መዋእል ግርማይ ካብ ጋንታ ኣስቤኮ፣ ናትናኤል ኣማኑኤል ካብ ጋንታ ደቡብ፣ ኤርምያስ ግርማይ ካብ ጋንታ ኣስቤኮ፣ ኤስሮም እስቲፋኖስ ካብ ጋንታ ደንደን፣ ኤስሮም ተስፋይ ካብ ጋንታ ኤሪቴል፣ ዓወት ክብሮም ብውልቂ፣ ዮናታን ነጋሲ ካብ ጋንታ ደቡብ፣ ናትናኤል ሚካኤል ካብ ጋንታ ኣስመራ ድማ ካብ ካልኣይ ክሳብ 10ይ ንዘሎ ቦታ መልእዎም። ኣብ ናይ ክልተ መድረኽ ብህሉል ግዜ ዝመርሑ ዘለዉ ተቓደምቲ ምስ እንምልከት እውን፣ ቀዳማይ ኤልዊድ ክፍሎም ካብ ጋንታ ሰምበል ብ4 ሰዓትን 42 ደቂቕን 15 ካልኢትን ብዝኾነ ግዜ ክመርሕ እንከሎ፣ መዋእል ግርማይ ካብ ጋንታ ኣስቤኮ ብሓንቲ ካልኢት ተፈልዩ ካልኣይ፣ ኤቨን የማነ ካብ ጋንታ ኤሪቴል ከኣ ኣርባዕተ ካልኢት ተሪፉ ሳልሳይ ኮይኑ ይስዕቦም ኣሎ። ብጋንታ ምስ እንመጽእ ድማ፣ ጋንታ ኣስቤኮ ብ14 ሰዓትን 8 ደቂቕን ባዶ ሓደ ካልኢትን ብዝኾነ ግዜ ክትመርሕ እንከላ፣ ኤሪቴል ብዘይ ዝኾነ ግዜ ፍልልይ ካልኣይቲ ኮይና ትስዕባ፣ ሰምበል ድማ ብ10 ካልኢት ድሒራ ኣብ ሳልሳይ ደረጃ ተቐሚጣ ትስዕበን። ዩዝ ተቐዳደምቲ ኣብ ዘካይድዎ ናይ ኣስመራ ተራ እምኒ ኣስመራ በጺሕካ ምምላስ ውድድር ክልተ ኢንተርሚድየት ቅጽበታዊ ውድድር ተሰሪዑሎም ነይሩ። ተቐዳደምቲ ፊሊጶስ ተስፎም ብውልቂ፣ ዮሴፍ ኣለም ካብ ጋንታ ናትና፣ ሄርሞን ይስሐቅ ካብ ጋንታ ጽንዓት፣ ሳሙኤል በኹረጽዮን ካብ ጋንታ ጎዳይፍ ኣብ ምኻድ መቓብር ሓርበኛታት ድባርዋ ዝተዓወቱ ክኾኑ እንከለዉ፣ ናትናኤል ጎይትኦም፣ ሰሚር ኣብርሃም፣ ሄርሞን ይስሐቅ ድማ ካልኣይቲ ተዳልያ ንዝነበረት ኢንተርሚድየት ኣብ ምምላስ ከተማ ድባርዋ ዝተዓወቱ ተቐዳደምቲ እዮም። ኣብ መወዳእታ ኣብ ዘካይድዎ ቅጽበታዊ ውድድር ከኣ ፊሊጶስ ተስፎም ብውልቂ ቀዳማይ ኮይኑ ክዕወት እንከሎ፣ ዮሴፍ ኣለም ካብ ጋንታ ናትና፣ ሄርሞን ይስሐቅ ካብ ጋንታ ጽንዓት፣ ኤልማዳም መንግስተኣብን እሰይ ገዛእን ክልቲኦም ብውልቂ፣ ሻም ዮናስ ካብ ጋንታ ንስሪ፣ ኤፍሬም ዘርኣጋብር ካብ ጋንታ ናትና፣ ኤቨን ተስፋይ ካብ ጋንታ DHL፣ ዩኤል የዕብዮ ካብ ጋንታ ናትና፣ ሳሙኤል በኹረጽዮን ካብ ጋንታ ጎዳይፍ ስዒቦሞ ናይ መድረኽ ዓወት ኣመዝጊቦም። ዩዝ ተቐዳደምቲ ኣብ ዘዋሪት ዋንጫ ዞባ ማእከል ውድድሮም ብነጥቢ ጥራዮም ዝዋደዱ ዘለዉ። ብውህሉል ነጥቢ ዝመርሑ ዘለዉ ተቐዳደምቲ ድማ ሄርሞን ይስሐቅ ብ13 ነጥቢ፣ ዮሴፍ ኣለም ብ12 ነጥቢ፣ ቶማስ ኣፈወርቂ ብ11 ነጥቢ ካብ ቀዳማይ ክሳብ ሳልሳይ ተሰሪዖም ዘለዉ ተቐዳደምቲ ክኾኑ እንከለዉ፣ ብጋንታ ድማ ጋንታ ናትና 35 ነጥቢ፣ ጋንታ ንስሪ 29 ነጥቢ፣ ጋንታ ጽንዓት ከኣ 21 ነጥቢ ኣዋህሊለን ናብ ሳልሳይ መድረኽ ከምርሓ እየን። ውድድር ሳልሳይ መድረኽ ዩዝን ጁኒየርን ሓሙስ 2 ሰነ ኣብ መስመር ኣስመራ ዓተክሌዛን ወኪ ኣስመራ ቀጺሉ ክውዕል ምዃኑ ህዝባዊ ርክባት ፈደሬሽን ዞባ ማእከል ተኽሊት ኢሳቅ ሳንዲያጎ ሓቢሩ። ኤርትራን ማሕበረኮም ኤርትራውያን ኣብ ኡጋንዳ ተወዲቡ ንሓደ ወርሒ ዝተኻየደ ውድድራት ኩዕሶ እግሪ ኣምባሳደር ሃገረ ኤርትራ ኣብ ኡጋንዳ ኣቶ መሓመድ ሱሌማን ኣብ ዝተረኸበሉ ኣጋጣሚ ብኽብ ዝበለ መዓርግ ተዛዚሙ። ን16 ጋንታት ኩዕሶ እግሪ ኣብ ክልተ ክሊ ዕድመታት ከፊሉ ብጅሮኒ ዝተኻየደ እዚ ውድድር ኣብ መዛዘሚ ጸወታ ትሕቲ 20 ዓመት ጋንታት ኤረናን ፈንቅልን 1 ብ1 ድሕሪ ምፍልላየን ኤሬና ብፍጹም ቅላዕ 5 ብ4 ተዓዊታ ዋንጫ ናጽነት ኣልዒላ። ፈንቅል ብሩር መዳልያ ሳልሳይ ደረጃ ዝሓዘት ጋንታ ሕሽክብ ድማ ነሓስ መዳልያ ዓቲራ። ስዒበን ንሜዳ ዝኣተዋ ካብ ሸሞንተ ጋንታት ናብ መዛዘሚ ዝበጽሓ ራይሞክን ዋርሳይን እየን። ጸወታ ቅድሚ ምጅማሩ ኣምባሳደር መሓመድ ሱሌማንን ናይ ክብሪ ዕዱማት ኣጋይሽን ምስ ክልቲኤን ጋንታት ብምልላይ መሪቖም ከፊቶምለን። እቲ ህልኽ ዝመልኦ ጸወታ ክኸውን ብተዓዘብቲ ዓቢ ትጽቢት ተገይሩሉ ዝነበረ ጸወታ፣ ጋንታ ዋርሳይ ብዘርኣየቶ ኣደናቒ ብቕዓት ንመጋጥምታ ራይሞክ 4 ብ0 ስዒራ ዓባይ ዋንጫ ናጽነት ጨቢጣ። ራይሞክ ብሩር መዳልያ ኣብ ግጥም ደረጃ ዝተዓወተት ጋንታ ኣስመራ ከኣ ተሸላሚት ነሓስ መዳልያ ኮይና። ኣብቲ ስነ ስርዓት ኣመሓዳሪ ማሕበረኮም ኣቶ ሲራክ ሃይለ ኣብ ዘቕረቦ ሓጺር ጸብጻብ፣ ዝቐነየ ውድድራት ዕላምኡ ንመንእሰያት መንገዲ ስፖርት ጥምረት መስሪትካ ኣብ ናጽነት ሃገሮም ንዘለዎም ፍቕሪ ምብራኽ ምዃኑ ገሊጹ። ኣብቲ ውዳበ ዕዙዝ ተራ ንዝተጻወቱ ኩሎም ኣባላት ምስጋናኡ ብምቕራብ ድማ፣ ኣብ ቀጻሊ ከምዚ ዓይነት ሃገራዊ ምትእኽኻባት ብዝለዓለ ክድፍኣሉ ምዃኑ ኣገንዚቡ። ኣባል ኮሚተ ስፖርት ማሕበረኮም ገዲም ተጻዋታይ ክለብ ኣስመራ ቢራ ዝነበረ፣ ድሒሩ ድማ ኣብ ምዕባል ግራስሩት ዞባ ማእከል ዝዓየየ ኣቶ ሳሙኤል ዮውሃንስ ኣጀንተ፣ ንቐጻሊ ከም ቀዳማይ ተመክሮ ተቐሲሙ ብዘሎ ዓበይቲ ተመክሮታት ብዝሰፍሐን ዝያዳ ቁጽሪ መንእሰያት ሓቒፉን ንኽካየድ መደብ ተታሒዙ ከም ዘሎ ገሊጹ። ኣብዚ ኣብ ዓቢ ስቴድዩም ሓንቲ ካብ ዝዓብያ ክለባት ኡጋንዳ ዝኾነት KCCA ዝተኻየደ መዛዘሚ ስነ ስርዓት ብርክት ዝበሉ ተዓዘብቲ፣ መሻርኽቲ ኣካላት፣ ወለድን ኡጋንዳውያንን ጋዜጠኛታት ስፖርትን ተረኺቦም ነይሮም። ንዝኽሪ ገዲም ስፖርታዊ ስዉእ ብርሃነ ተወልደመድህን ባራነ ኣብ መንጎ ሓሙሽተ ጋንታት ገዳይም ኩዕሶ እግሪ ክካየድ ዝቐነየ ውድድር ዝሓለፈ ቀዳም ስድራ ቤት፣ ዕዱማት ኣጋይሽ ከምኡ'ውን ኣፍቀርቲ ስፖርት ኣብ ዝተረኸብሉ ኣልታሕሪር ኣብ ልዕሊ ቺፖሊኒ 2 ብ1 ብምዕዋት ዋንጫ ክትዓትር እንከላ፣ ከምኡ ድማ ኣዶሊስ ኣብ ልዕሊ ኤልፓ 1 ብ0 ብምዕዋታ ካልኣይ ደረጃ ሒዛ። ፈለማ ናብ ሜዳ ዝወረዳ ጋንታት ኣዶሊስ ኣንጻር ኤልፓ እየን ነይረን። ኣብ ቀዳማይ እብረ ድማ ብዘይ ሽቶ 0 ብ0 እየን ንዕረፍቲ ኣምሪሐን። ኣብ ካልኣይ እብረ ኣብ መበል 63 ደቂቕ ሮቤል ኣግሃደ ብዘቑጸራ ሽቶ ጋንታ ኣዶሊስ ኣብ ልዕሊ ኤልፓ 1 ብ0 ተዓዊታ። ኣብ ጸወታ ድማ ሓላው ወዳት ኤልፓ ፉኣድ ዓሊ ብሉጽ ተጻዋታይ ተሸሊሙ። ቀጺለን ንሜዳ ዝወረዳ ጋንታት ኣልታሕሪርን ቺፖሊንን እየን ነይረን። ቺፖሊኒ ኣብ መበል 11 ደቂቕ ካብ ዮናስ ቦኽረ ፈላሚ ሸቶ ምስ ኣመዝገበት፣ ጋንታ ኣልታሕሪር ተደጋጋሚ መጥቃዕቲ ብምክያድ መንገዲ ሳምሶን ቢተው ኣብ መበል 28 ደቂቕ ሸቶ ብምርካቦም እቲ ጸወታ ንዕረፍቲ 1 ብ1 ናብ ዕረፍቲ ኣምርሐ። ድሕሪ ዕረፍቲ ኣብ ዝቐጸለ ጸወታ ኣልታሕሪር ኣብ መበል 19 ደቂቕ ብመንገዲ ሄኖክ ገብረመድህን ሸቶ ረኸበት። ጸወታ ድማ ብዓወት ኣልታሕሪር 2 ብ1 ተዛዚሙ። ተጻዋታይ ጋንታ ኣልታሕሪር ዳንኤል ኢዮብ ሽልማት ብሉጽ ተጻዋታይ ዓቲሩ። ኣብ ምዝዛም ድማ ብሉጻት ኣመዝገብቲ ሸቶ ሳምሶን ቢተው ቀዳማይ፣ ካልኣይ ፋኑኤል ግርማይ ኮይኖም ክሽለሙ እንከለዉ፣ ተዓወትቲ ጋንታ ድማ ቀዳመይቲ ኣልታሕሪር፣ ካልኣይቲ ኣዶሊስ፣ ሳልሰይቲ ቺፖሊኒ ብምዃን ናይ ዋንጫን መዳልያን ገንዘብን ሽልማት ካብ ስድራ ቤት ነፍስሄር ብርሃነ ተወልደመድህን ከምኡ'ውን ዕዱማት ኣጋይሽን ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ።